سلام دحندو عليكم زغوركم تملكتنا على سنبت قطري ساعة 6 فران زحرنا يوم زيناتات حيزة قريبا لخو مس زيناتات الساعة هفت قورو مسم الله سمي استوديو تلفزيون تقراي حبرناكم كنت هنا نمكتالكم عديمة فلما نملا تقتلت امنة كريستنا انكو عنب على هوسانا بسلام ابصحكم ابصحنا بمبال ناب فلما زينا يسجر بعل هوسانا ابرئس ادبارات وقدامات اقسم صيون بزل على دمقت تخبيرهم أبزي بليكان باباسات أرثوذكس توادو بيت كريستيان تجراي إنها تمرحة بليكاونتي كهنات مزمران رئيس أدبارات وقدامات أقسم سيونن تمهارو بيت مرتسم بتن بيارداوي زمارين زيمان تسأمبيلو استخبره بعل هوسانا كل تجهن عصرت شمونتن أمتمرت بركت زبل هزبي تراخيبو يوم أم حداري رئيس أدبارات وقدامات أقسم سيون نبرة الدقودفا مرها أبز حزيز الرأزلو كل مداي من نبابرو تصاويرهم زمصو مؤمنان كبري كمز قبعهم بمقلاص حزب كريستيان أبز فتان أوان هايمانوتو كتصنعي قبايلهم كم سبساب في السامز قبل كل تجراوي نجودات حربنياتاتن تجادلتي تمالن لومن أبز قبرو حاجزات أب قني جيزام محدار تجراي كوينو جامو كبركتي قبائلهم بريزيدنت جيزام محدار تجراي تحدث وردم تم بريزيدنت نزيز جلسو بمتحببار أرمي عصر تحمشتن هزبن من محدارن زبا مبرع تجراين نوجات حربنياتات تجراي بستجبره حاجز موتور سايكليو جنة كحساي تغطاتي لاتولا ما أنت نايلومي تجراي كبلو أكلوا مقدات نزخفلو نايتمالن لومن قدعات حربنياتات أبز جبرو حاجزات نفسه وكف تجراوي جامو كفت أمي قبايلهم بريزيدنت جزيرة محدار تجراي تعدس ورده لا تكشف حتى توضح ذا لهن لا تسترف نجر أول كجبر ذا له هذه بسكليتها تواهيون الله نسنت راح يكون عن هيوت زبوطة جنا زين من قصاصين كف لهم مفريت كونا ان كتخوني ان زغبرهم تسترفه جن بزح صراح كم زلو فلتيو نذيم مسرح بينهم يخونكمن سراويت راح يكونن بعال وانا بعال عدا نذيك سرح نذي اموداتا كبصح حلفنت زلو تم اهدتاتهم الله كاول علي محدار تجراي الله زعل حلفنت بعال وانا ونزخونه بعال هافت تجراي الله لعلو كل دم حزب تجراي الله منجستون الله كله نذي مقبار كسلف زلو يزخونه بمسواتن أكلاو مقداتن استهانت التجراي أبز حز وان أب حدا قهلونا لازبلو توم بريزيدنت لعلاو نتجزء التجراي أهجرو زقسن أمر راح يكون حزبي كله أي جباني لهم قدن ما زالتنا كمل صلوا قدن لعلى وسناتنا كمل صلوا كالي نقرينا تجراي ومن أكتمل سنحر خوينا حزب تجراي كأصلا نحر دا خوينا زي كمل صلوا نقصالي ولا دك كحلف زخل نقري يكون تعدادي بزخونا مقدي أدناوي خاص خوناتات كل وقت ذكاء لا يكون بزخونا كاب خوناتات نفتزنورو كام مملات وصعي خالي مفتح زلو أيكونم مقداتي تجارلتي تجرايت أنت زعجت إزبلو أزاز أرمي عصر تحمشته تجارلاي ما شو بينه علامة مقداتهم عبشتون مبصح تأنكرنا كنسرحنا يلوم جواننا نخبر هزوهم نخبر حلواتن دحننتن تجراي زخافلكم واجا تجراي كم هزبي توديو قتل زخاليو جواننا بزخافلكم عاوزي بتحنا لنا زغريد ما بصوبتكم من هزوهم أو حاطير جزء خمسة زموا من مترتر يبلنا كل جزء جانا أو قلناهم كم زلنا هنرجع لكم دلي كل تجرواي نجانا محل حاب ما جام خوت كوكوفي زقبايو
اتي كاب تقادلتي أرمع عسرت حموشته نقودات أرمع عسرت حموشته تجبره حاجز موتور سايكل تا أرمي مسز بن ممحدار نزوبا مبرق بزكاير تومت إخاب اتوت كم زخونن تتأنخيرو كم زقصلن زقلت قدما حلفي كوميسار أرمع عسرت حموشته تجرلاي عالم سجد جبر مدنيوم إذا جبوت استرهب جنزب عراقة مسرت زجبر أنت الرأي سلاسان سلستن موترات زشفنا خوينو ترغي والله سلاسان سلستن قدات كوينات عبالاتنا تتأكمتو كخونو عبز مدرخ ترخيبهم الله قدات كنات بصوتنا نمحجازن نمحبحابن عبز قبرو تقبرات كلهم بملأ عقمنا كمن نساتف قال بمقتاويو نايز عدل تتأكمت زخونو تقدالي تكبدتشن تقدالي بره قبرت عدقون دما نزرخ بقو حاجز آمسكينوم بأرمع عسرت حموشة بتعمينا نحبن بتعمينا نفوتهم سلز فوتونا ون سلن فوتوهم ون سوم زي غيرهم لنا نزلوا بتعم الدس بليو وصوقاتنا بتعم صقم زنورم اجر رخيوم نخنقاسقاس زغبر ارمي عسرت حموشته غيرو زلو بتعم دس يبل حزب عدغرات وناو توسخي دغاف غيرو زلوون بتعم انا مسجن منغستي ኢትዮጵያ كل مداي عصوا بمغبار حزب ትግራይ ክዳኸም ይገብር ከም ዘሎ አማሓዳሪ ዘዋዶ ምብራቅ ትግራይ አይተከላል ሓጋዝ ገሊጾም ማሕበረሰብ ዓለም بكل مداي عصዋን ዝሳቀ ዘሎ حزب ትግራይ ክበጽሕሉውን ጸዊዖም ገብረ እግዚአብሔር ገዳም حز اللخنة تجراي سمعنا سلام بريتوريا تتحيسو حزب تجراي بتوعل كروخ وزقبا ربح كي تكامن كوجودان كم سجبرم أما حراري زوادو ممرق تجراي أيت كلا حجاز جليزم جزءاتها وحدنت مريت تجراي نايم عرف تجراي مخان ناي تجراي مخانو يزفلت كسب حزقن بورك تحليل تتحيزو له ناي سلم تسلشتي وردان والله ناي معراون والله ولا تناي ريان ولا حزي استوسن من قدي عبيدنا هلو من حزون تناي زحلف سمعنا او حمشتيو ناي مرصا كلل كاف تግራይ ወፃ ኮይኑስ አከራኸር ቦታ ብዝብል ፌደሬሽን ኢትዮጵያ ዘውጾ መግለጺ ቦ መሰረት ገይሩ ምርጫ ቦርዱን ዘውጾ መግለጺ ተቃውሞ ኢና በሰልፍና ሰላማዊ መንገዲ በሰላማዊ ሰልፍ ገሊጽና ተክክል ከም ዘይኾነ ህዝብ ገሊጹ ድምጹ حيلو حزون قصلي مهايا مخلكال نداد ناب تግራይ ከያቱ ምዕጋትን ሕብረተሰብ እኹል ግልጋሎት ከይረክብ ብምግባር ድማ ህዝቢ ናብ ዝገደደ ጸገም ካኣቱ ከም ዝኻለውን ተዛሪቦም በቲ ናይ ነዳዲ ምዕጻው ሸቀጣት ምዕጻው ነጊዱ ተንቀሳቂሱውን ዕለታዊ ናብሩ ከይደፍእ እዚውን ይዕጾ መድሓኒቱን ከም ዝንፈልጦ ምዕጻው ሕልፍ ሓሊፉ ድማ ኣማንዮም ዓዲ بعالم درجاون نايز الصرحه من صراحتناس نايز الصرح نايز يقلقلهم هيا دما ناي لكاتيت ناي مقداويت نايز قرب اخل تورح كواسيتوها ابيت تمرتي تطويلن المهار مستمر ناي طعنات كلات تطويلهم له ركف زتات متنخار بقصالነት ክስራحሉ ከም ዝግባውን አይተከላለ حبيرم ትግራይስ ነዋሪትያ ህዝብ ነዋሪ ግዴታ ጎረቤት አለዋ ማለት ምስ ጎረቤት ያት ነበር ምስ ጎረቤት ዝነብር ህዝብ ድማ ህዝብ ትግራይ ድማ ሶም ምስ ጎረቤት ዘሎ ክራኸብ ግድኒ ብዙኾነ ይኹን ወይ ኣነ ከም ሓደ ፖለቲከኛ ዘጥፋእ ወጥፋት እንተልዩን تكل يكون الحزب يكرمني أنا أخجل السلن. محبرسب عالم بكل مداوي عصوان الساعة له حزب تجراي كويس حلون ساعة كجبر اندمام تسوي عم. أبدجن أو يشتنزل له تجراوي فتاو تجراي أبز حجر زي قال لنا ناي تجراي كلل زبس إحنا نجارينا نزلنا كاليولنا دقومنا محيانا كالي زملكتنا نجار كله بتوع المسارات كوهبنا تدقاقا حتى تلنا سمع يلن سوز مسارات كيرو كدقاقف كتحقاقز حدنتو كستم መንግስቲ ኢትዮጵያ ኣብ ትግራይ ቢርዎ ዘሎ ክልከላ ቁልፊ ሕቶታት ትግራይ ንከይምለሱ ዝገብር መቀጸልታት ጽንተት ኢሎም ቴሌቪዥን ትግራይ ዘዘራረቦም ነበርቲ ከተማ መቐለም ህዝብ ትግራይ ዝገጠሞ ዕጽዋ በምትሕግጋዝ ክሰግሮ ከም ዝግባእ ድማ እቶም ርእይቶ ወሃብቲ ሓቢሮም ኣለው ፍሳጽዮን ገብረ አበዝጊ አዘራሪቦም ኣለው መንግስት ፌደራል ናብ ትግራይ ክልእኾ ዝግባእ ሕጋውን መሰረታውን ጠለባት ምኽልካሉ ቁልፊ ሕቶታት ትግራይ ከይምለሱ ዝገብርን ጸገማት ትግራይ ዘጋድድን ኢሎም ነበርቲ ከተማ መቐለም እትኸልከላ መቐጸልታ ህዝቢ ትግራይ ንምድኻም ዝኽየድ ተግባር ጽንተት ምዃኑውን እቶም ነበርቲ ገሊጾም 6 ዓመት ሙሉ ኣብ ስቃይን ኣብ ጸገምን ሕጂ ከኣመሊሱ መንግስት ሰራሕተኛ ደሞዝ በአግባቡ ክወስድ ኣይከኣለን ካልኣይውን ናይ ነዳዲ ዕጽዋ ተገይሩ ኣብ ሕማቕ ኩነታት ከም ዘለ እዩ ህዝቢ ትግራይ ከም ዝረአ ዘሎ ማለት እዩ ውዕሊ ፕሪቶሪያ ብእዋኑ ላይ ምፍጻም ለምጾ ሳዕቤን እዩ ይሓስብ ሕሙማት ኣለው ሕዱር ሕማም ለለዎም ከገዝኡን ዓቕሚ የብሎምን ስለዚ ሰው ይሞትሎም ማለት እዮም ለብዙሕ ግዜ ላሰርሑሉ ልመጹ እዮም
نياتهم حزب تግራይ ንሕለ ይጥፋና ሰላም ክንነብር ኣይንኽእል ኢሎም ስለልሓስቡ ይበቃ خليل ወለዶ ነገር ይኾን ኣብ ዓለም ዘሎ ህዝብታት ኢና ናስኻ ክትነብር ተሓደ ናይ ምንባር ምግባር ግን ዕፅዋዚ ህዝብ ትግራይን ከይነብር ዝግበር ዘሎ ጻዕሪ እዩ ነዘብ ልዕሊ ትግራይ ተነቢሩ ዘሎ ኩለ መዳይ ክልከላ ተበሊጾም ኣብ መሰረታዊ ሸቐጣት ዝተጋነነ ወሰኽ ብምግባር ጸገም ህዝቢ ዘጋድዱ ገለ ኣብ ንግዲ ዝተዋፈሩ ኣካላትን ዘይሕጋውያን ነጋዶን ከም ዘለው ዝሓበሩቶም ነበርቲ እዚ ግን ፍጹም ክኸውን ዘይግብኦ ተግባር ይክብሉ ይገልጹ ኣነ ጥራሕ ንብላዕ ሓደ ጾም ይሕደር ግን ከም ተጋሩ ልነብር ትግራዋይ ለይህል ተወሰና ሰባት كنبر لين خني بخنيات فولي عالم أب تجري كفتر يخل نحاول للخنا زود زلا أفت هزبي بعد خارس برس خمت تحليل تزف الطريلة براي حماي الحسه مالتي تجارو كنت حجاجز لنا تحجاجزنا أنا خمتنا عزوة كبايت حجاجز لوطه خزون تحجاجز يكوت ولا لو ما جز حلاف سلالخنا تحجاجز لو تجري تنابيرو زلو كل مدى عزوة أبي هزبي كاب زفترو كل مدى حاسي حليفهم سرعة نقدك السن سجم زفترو زي حجا والسرار حتى تكبر أخذون جيرو إزبال دمام التحابري كيد سرح كتتلن وتصرن زفر من قستها جلجلوت كتمام قلة أي تبرهنه والد جبري اليوم شماتين شكات عين محاولة سوز خرج لك كايداتات بوسن ملكعو تسأجم تصاوير زخرج زل نجر أفرطه هو يزجبا يكون بر أو كل زيوخان كادما عدلات زيو تتقيمو حبرة سب زبسابس ناي واقع وسخ حبرة سب زشاقل ناي نورت محبا ناي شقت محبا لما تري سرعات نقدر الرجاجز كومون أنت اللي حبرة سب تخكل يوم معوز فتح نجر كسرح أنت زي تخيلو قلنا خرجا زخيل تبع المياه حتى أنا غير كان الصروح عندها سرعة بوليتيكاوي ما حد ما تاني بوليتيكاوي جزعيه سرح زخيل أتكي والسناي قبل عليه حزب تግራይ صلالي زلو حدقا كسجر انت خوينو كم حزبي مواصو زخون سراح مسرح كم زادلون ايت برهانه اغنزيبهم تجاروخن لمع زي دليو تجاروخن بزح زي دليو حيلتات انتحاليهم كوينو نحنا نزي زخون قمنا كلونا يزلو كم محبرسب الى زوس نحنت دابو تكون وي حنت دابو نخلته بليعو كحدر زغبر عدل كله انت خوينو كم محبرسب كنا حسوس غبنا صراحه الله يلي اذا حسب كاو 2013 نازا زلو طفات اخوليو كامرنا يغبا ውድብ ብሔራዊ ዓባይ ትግራይ ባይቶና ንትግራይ ክሳገር ዝኽእል ኩሉ ዘካተተ ብሔራዊ ናይ ሓድነት መንግስቲ ክጣየሽ ይግባእ ኢሎም እቲ ውድብ ኣብ ዝሃቦ ጋዜጣዊ መብርሂ ድሕሪ ሒደት መዓልትታት ጻንሒት ጊዜያዊ ምምሕዳር ትግራይ የብቅዕ ከም ዘሎ ዘመላኸተ እቲ ውድብ ካልኦት ኣካላት እውን ዝሐሸ መዋጽኦ ዝበልዎ ከቕርቡን ሓበራዊ ምርድዳእ ብምግባር ትግራይ ገጢምዋ ካብ ዘሎ ኩነታት ንምንጋፍ ኩሉ ክሰርሕን ጸዊዑ ተስፋ ዝጋዓስበይ ብዝርዝር ሒዝዎ ኣሎ ትግራይ ካብቲ ኣትያቶ ዘላ ዓዘቕቲ ንኽትወፅእ ኩሉ ትግራዋይ ዘካተተ ቃልሲ ከም ዘድሊ ዝገለጸ ውድብ ባይቶና ኣብ ውሽጥን ደገን ዘሎ ኩሉ ትግራዋይ ብሓድነት ክቃለስ እውን ጸዊዑ ንሕና ፌደሬሽን ምክር ቤት የለናን ኣብ ፓርላማ የለናን ኣብ ኤምባሲታት የለናን ኣብ ዝኾነ ውክልና ኢትዮጵያውያን እንተኮይንዳ ካሊእ ብሕፅረት ነዳዲ ናብ ሕክምና ክኸዱ ዝግብኡ ህፃናት ጥኑሳት ክበፅሓ ይከኣለን ትራንስፖርት ሕፅረት እተን ዝበፅሓ ምስእነት መድሓኒት ይሞት ኣሎ ኤንወይ ዝህዝ ዝግበር ዘሎ ፓናሽመንት ንኹሉ እዩ ካብ ህፃን ጀሚሩ ስጋዕቲ ወዲ ሰማዕና ቀይሸ ይፈሊ ሃይማኖት ይፈሊ ኮሌክቲቭ ፓናሽመንት መድሓኒት ክትክልክል ከለኻ ንሕወሓት ኣይኮነን መድሓኒት ክትክልክል ከለኻ ሳንበዲ ይኮነን ማሲቭ እዚ ንህዝቢ ትግራይ ስለተጋሩ ካብቶም ኣብቶም ቀያሕቲ መስመራት ህዝቢ ትግራይ ከይተፈላለና መዋጽኦ ንብሎ መንገዲ ምንዳይ ናይ ስልጡን ማሕበረሰብ ባህል ስለዝኾነ ማእኸልኩም ረብሓ ህዝቢ ትግራይ ጌርኩም ንህዝብኩም ካብ ጸልማት ዘናግፍ ሓድሽ ጭራ ብርሃን ክተርእይዎ ንጽውዕ ሓላፊ ጉዳያት ፖለቲካ ውድብ ባይቶና ረዘኖም ኃይለ ስላሴ እቲ ብምክክር ኮሚሽን ኢትዮጵያ ኣብ አዲስ አበባ ዝግበር ዘሎ ተግባር ውድቦም ከም ዝኹንኖ ብምሕባር ኣብቲ መድረኽ ተረኺቦም እቲ ኸይድን ዝተቃወሙ ተጋሩ ግና ኣመስጊኖም ኣብ ተመሳሳሊ መንገዲ ዘሎ ኣካላት ጥራሕ ፀውዒኻ ዝግበር ዘተ ወይም ደሞ ምርድዳ ካሊ ናይ ፖለቲካል አጀንዳ ስለ ዘሎ እምበይ እቲ ዘሎ ወጥሪ እቲ ዘሎ ቴንሽን እቲ ዘሎ ግጭት ክፈትሕ ስለ ዘይኽእል ጌጋ እዩ ዝብሊቱ ናይ ምክክር ኮሚሽን ብስሩ ኣመሰራርቱ እውን ሮንግ እዩ እቶም ዘለው ናይ ፖለቲካል ፓርቲ ተወከልቲ ወይም ደሞ ኣካላት እቲ ኩነታት ምስ ረእይዎ ጌጋ እዩ ግልጽነት የውሊ ንሕና ዝሓዝናዮ አጀንዳ ናይ ብሔር አጀንዳ እምበይ ናይ ውልቀና አጀንዳ ይኾነ ኢሎም እዮም ረጊጾም ወፂኦም ተማ ኣካላት ሳቶም ስለዚ እዚ ክነመስግኖ ብትክክል እውን ብፖዚቲቭ አንግል ክንሪኦ ስለ ዝግባእ ኢና ነመስግኖም ዘለና ማለት እዩ እቲ ሕዚ ዘሎ ጊዜያዊ ምምሕዳር ትግራይ ግዚኡ ድሕሪ ሒደት መዓልታት ከም ዘብቅዕን ቀፂሉ ግና ንኹሉ ዘካተተ ብሔራዊ ናይ ሓድነት መንግስቲ ክጣየሽ ኣለዎ ኢሉ ውድብ ባይቶና ከም ዝኣምንን መምህር ኣማኑኤል ግርማይ ገሊጾም ግዚያዊ መንግስቲ ካብን ላዕሊ ክንደይ ዝኣክል እዩ
ክጸንሕ ዝኽእል እቲ ካልኣይ ቅድሚ 2013 ነበረ መንግስቲ ይመለስ ተይልናኸ ሓደ ውዕል ፕሪቶሪያ ክስጋዕተ ይቀደደ ዘይተቀደደ ኣብ ውዕል ፕሪቶሪያ እቲ መንግስቲ ሱ ፈሪሱ እዩ ካልኣይ ብኩሉ አንፈት ቅቡልነት ሃልይዎ ከሳግረና ይኽእል ዶ ዝብል ሕቶ እውን ይለዓል በዋናነት ግን ላዕላውነት ህዝቢ ምድፋር እውን ይኸውን ቢካውዝ ሓደ ምርጫ ግዜን 5 ዓመት እዩ ስለዚ ንሕና ከም መወጻጽኦ ንኩሉ ዝሓቐፈ ብሄራዊ ናይ ሓድነት መንግስቲ ኦር ናሽናል ዩኒቲ ገቨርንመንት ክምስረት ኣለዎ ንብል ብምትሕብባር ካቶሊካዊት ማሕበረሰብ ተራድኦ ዓዲግራት ንኡስ ጨንፈር መቐለን ካቶሊካዊት ቤተክርስትያን ሰበኻ ዓዲግራትን ንሓሙሽተ ወረዳታት ትግራይ ብልዕሊ 25 ሚሊዮን ብር ወጻኢ ሓገዝ መድሓኒትን ነዳድን ተበርኪቱ ኤፍሬም ረዳይ ተወሳኺ ሒዙ ኣሎ ካቶሊካዊት ማሕበረሰብ ተራድኦ ንኡስ ጨንፈር መቐለ ምስ ካቶሊካዊት ቤተክርስትያን ሰበኻ ዓዲግራት ብምትሕባር ብልዕሊ 25 ሚሊዮን ቅርሺ ወጻኢ መድሓኒትን ነዳድን ንሓሙሽተ ወረዳታት ትግራይ ከም ዘበረከተት ኣተሓባሪ እቲ ሓገዝ ኣይተ ዮናስ ሞጎስ ገሊጾም ብፍላይ እቲ ንኣደታትን ህፃናትን ዝቐረበ መድሓኒት ብናጻ ዝወሃብ ከም ዝኾነ ኣይተ ዮናስ ሞጎስ የገንዝቡ ከባቢ 18920 ሊትሮ ነዳዲ بجنزب كرأت له قاع 4.4 لعليون مليون بقرشي زتجز أنا دادي ناب حمشتين ورداتات تعديلوا له تزمد حني تزي بسيارة سبيلو زتجز كوابي 25 مليون قرشي كاب زود أيو ADCS مسيارة سكوينو زمس أم خانون أفلطنا جبركا تنزلين بعلمية نتعززه بناس أخوها بن كم زلوا إنه كذا خاكر يدلي. حلافي بيرو تعنا تجراي دكتور أمانيل هايل بوغنم تجراي 7 حاجزن بجتن أبسانة الأوان مقربو أمس جينوم اتيك قرب نفس صوراتن حصاناتن قلتوف قلقالو تحكمنا نخرخبان كمون سواء حموشن ميتاويت بحمام عاصون استطاعت تجراي نمكل خالن حجازي بمخانو بأقبابو متكام كم زدلي يتحسسبو. سواء حموشن ميتاوي ناي تجراي ورداتات عاصو إندميك زخون لنكابيتاتين الذي كافتن حموش تورداتات ونلعلي كدليناي تزوهاب مدحانيتون بدنبي تقوصيرو هزبي كم زبصح او من البات زحشه بزح تترخيو دما ناب كالوت كبابتاتون بملققح مسرح خدليو ندادي نقصيلا سانا لخونتات كاب غيزينا بو غيزينا وسخه هذا دارغا فقودو دوادو اي خوينو زلو እና ናታትኩም ዝሓገዝስ ፍሉይ ትርጉም ኣለዎ ከምዚ ዓይነት ኩነታት ምምፁ ኣብ ዝኾነ ይኹን እዋን እውን ተዝኾን ዓብይ ሓገዝ ተንወረዳታት መግዚ የብለንን እዚ ነዳድ እዚ ነዴታትን ጥራሕ ክውዕል ሓደራ ክብለኩም ይደሊ ካቶሊካዊት ማሕበረሰብ ተራድኦ ንኡስ ጨንፈር መቐለ ናብቶም 5 ወረዳታት ነቲ ሓገዝ በብዙር ከም ዘባፅሐን ኣጠናኺሩ ከም ዝቕፅለሉን ዝተገለጸ ኮይኑ ተጠቀምቲ ወረዳታት እውን ነቲ ኣቐዲሙ ዝበፅሖም ሓገዝ ብኣግባቡ የገልግሉ ምህላዎም يرجعوا. أنا كم دوقعت بين تعنا بيت صحة حلفتنا قرت له لكاب خلط ورحي أمبولانسات أطويلة النيرة في الله ترنا حدا تحساس مالتي أبي كاتيت مستجمر الناس ندادي سكعزة خزيت مالي أودي تنقبرت لنا بعدنا لا خلت مئتي 10 شع عن تيديتات تقول قالت رخيونين بزن ندادي زي مالتي سلازي أنا بطعم إيه حقوستي تروحت الشيخ اللي تربي محامنا متزلنا ناي مرتاك أمامتا بطعم متسجبي نورا جرات عصر عادي شو من تطاوعات الله تنشو من تطاوعات عدتاتن ህፃናትን ማእኸል ጌርና ለመስራሕ ብጣዕሚ መቸገሪ ዝነዳል ዚን ካብ ልመጻግን ብትክክለኛ ካብ ሕድሕድ ጥዕና ጣብያ ንሪፈር ይኹን ናብ ጥዕና ጣብያታት ንምምጻእ ተሓግዝና ኢና ብካቶሊካዊት ማሕበረሰብ ተራድኦ ንኡስ ጨንፈር መቐለ ሓገዝ ተዋሃበን ወረዳታት ድማ ደውቋዓተን ቤን ሰሓርቲ ዓዲ ጉደም ወጀራት 20 እምበኣላጅን ከም ዝኾና ተፈሊጡ ممحدار كتما زلامبسان حادميتن 87 سدرا سواتن حربنياتاتن منبر زخون بوتا عديلوم كنتيبا ممحدار كتما زلامبسا ايت تسفاي اوتاي كم زحبرو ممحدار كتما زلامبسان حادميتن 87 ابسلستيو معراف قبوم نزفصمو سدرا سواتن حربنياتاتن ننحدحدوم حادميتن 4 متر مريت كم استعدله اغنزيبوم ممحدارتا كتمان حربنياتاتن سدرا سواتن قدام نتيبو كمز سرح زغلصوتهم كنتيبا فتوتن تولتن كتما زلامبسا ابداغ منصتن حويتن قدوم كبركتو صويام سدرا سواتن حربنياتاتن بقدوم ممحدار كتما زلامبسا جغانون سدرا جغانون متنخار زخدو زلو كيادو
ዝናኣዲሎም ክብል ጉዳያት ኮሙኒኬሽን ዞባ ምብራቕ ትግራይ ጸብጺበሉ ዜናታት ሰንበት በቀጥታ ኣብ ምክትታል ትርከቡ ዝኸበርኩም ተመልከትና ሕርያኹም ጌርኩም ትከታተሉና ስለ ዘለኹም ድማ ክብረት ያበልና ብምባል ናብ ዝቕጽል ዜና ድማ ከስክረኩም ኣብ ትግራይ ዘሎ ኩለ መዳይ ጸገማት በዋናነት ንደቂ ኣንስትዮ ዝጸልው ብምዃኑ ኩሎም ጸገማት ህዝቢ ትግራይ ክፍትሑ እኖታት ድምፀን ከስማዓ ትካል እኖታት ንእኖታት ጸዊዖም ብምኽንያት ጽምብል ርብዒ ክፍለ ዘመን ምስረታ ትካል እኖታት ንእኖታት ንመራኸብ ተሓፋሽ መብርሂ ሂባላ ንዝርዝሩ ፍሳጽዮን ገብረ አበዝቂ بمخنيات صنبر ربع كفل زمن مسرتا تكال النوتات ننوتات نمرخب تحفاش أبز توحبة مبرهي قداي النوتات قداي كل محور سبب كون تكال جبار سناي النوتات نعزران حموشتن عمتات الناس رحلو كم زمتهم والنافس أمس راح تتكال أي تشنفس ملاش جليسهم أبز حلفو عزران حموشتن عمتات إيكونوميون محوراون سقمات النوتات دك أنستيون مفتاح بركت زبولس راح تسرح تتكال زاجيد كاب إيكونوميو حجزات أبي العل 4 زعد 100 النوتات بوليد مخنيات نزقات حمامات فيستوران ካልኦትን ሕክምናዊ ሓገዛት ብምሃብ ኣብ እዋን ወሊድ ንዘጋጥም ምፍሳስ ደም ብምልጋስ ህይወት ደቂ ኣንስትዮ ኣብ ምውሓስ ሰፋሕቲ ስራሕቲ ከም ዝሰርሐ ኣይተሸናፈስ መላሽ ኣረዲኦም ብፍላይ ኣብ ትግራይ ብዝተፈጸመ ጽንተታዊ ኩናት ምኽንያት ጾታዊ መጥቃዕትን ዝበጽሐን ደቂ ኣንስትዮ ትግራይ ኢኮኖሚያዊ ሓገዛት ብምግባር ኣብ ሕውየት ደቂ ኣንስትዮ እጃሙ እናበርከተ ከም ዝመጸውን ኣይተሸናፈስ መላሽ ኣብሪሆም ኣብ ትግራይ ዘሎ ኩለ መዳይ ጸገማት በዋናነት ደቂ ኣንስትዮ ጸልው ስለ ዝኾነ ኩሎም ጸገማት ህዝቢ ትግራይ ክፍትሑ ድምፀን ከስማዓውን ጸዊዖም መናሰይ ከተማ ኣኽሱም በዓል ሆሳና ንምኽባር ናብታ ከተማ ንዝመጹ ኣመንትን ኣጋይሽን ስነ ስርዓት ምሕጻብ እግሪ ኣሳሊጦም እቶም መናሰይ ብሰዓብቲ እምነት ኦርቶዶክስ ተዋህዶ ቤተ ክርስቲያን ብድምቀት ዝኽበር በዓል ሆሳና ንምኽባር ናብ ከተማ ኣኽሱም ንዝመጹ ኣመንትን ኣጋይሽን ስነ ስርዓት ምሕጻብ እግርን መኽፈልትን ኣካይዶም እቲ ተግባር ካብ ወለዶም ዝወረስውን በብዓመቱ ብድምቀት ዝፍጽምዎ ሰናይ ስራሕ ከም ዝኾነ እቶም መናእሰይ ተዛሪቦም እዚ ተግባር ድማ ትሕትና ንምርኣይን ንኣጋይሽ ዘለዎም ክብሪ ንምግላጽን ዘካይድዎ ከም ዝኾነ እውን ገሊጾም ካብዚ ብተወሳኺ ድማ ህፃናት መናእሰይ ተምሃሮ ሰንበት ኣብያተ ትምህርትን መዘምራንን ከተማ ኣኽሱም በዓል ሆሳና ዝገልጹ ዝተፈላለዩ ሃይማኖታዊ ትሕዝቶታት ተኸሪቦም ከም ጸብጻብ መሳርሕትና ፍሳ መዝገበ ባንክ ኣዋሽ በዓል ትንሳኤ 2018 ዓመተ ምህረት ምኽንያት ብምግባር ብልዕሊ 3.8 ሚልዮን ብር ወጻኢ ን425 ጽጉማት ወገናት ምግባውን ገንዘባውን ሓገዝ ኣበርኪቶም ብተመሳሳሊ ኢንተርናሽናል ባንክ ንህቢ ን50 ጽጉማት ወገናት ንመውዓለ ኣውደ ዓመት ሓገዝ ገይረሎ ንጸብጻብ በላይ ሽፈራው ኪሮስ ገብረስላሴ ከም ሰዓብ ቀርቦ ባንኪ ኣዋሽ ክብርና ወገና ሓጎስና ምኽፋልና ብዝበል መሪ ሓሳብ ኣብ ዝተፈላለዩ ከባቢታት ትግራይ ልዕሊ 3.8 ሚልዮን ብር ዝግመት ምግባውን ገንዘባውን ሓገዝ ን425 ዝተጸገሙ ወገናት ንበዓል ትንሳኤ መውዓለ ሓገዝ ከም ዝተበርከተሎም ዳይሬክተር ባንኪ ኣዋሽ ርጅን ሰሜን ኣይተ መሓሪ በርሀ ይገልጹ ባንኪ ኣዋሽ ማሕበራዊ ሓላፊነቱ ኣብ ምውፃእ ንዝሓለፉ 31 ዓመታት ንማሕበረሰብ ተኮር ኣብ ዝኾኑ ተግባራት ብምስታፍ ኣብ ትምህርቲ ጥዕና ኣብ ስራሕ ፈጠራን ዓቕሚ ዘይብሎም ወገናት መጽለሊ ገዛ ብምስራሕ ዝለዓለ በጀት ብምብዳእ ብርክት ዝበሉ ስራሕቲ ብምስራሕ ክእሉ እዩ ሓገዝ ዝተገበረሎም ወገናት በግዲኦም ኣብ ልዕሊ ጸገሞም ጥረ ገንዘብ ነዳዲ ኣብ ዘይብሉ በዓልን ምኽባር ጸልሚትዎም ከም ዝነበረን ሓዚ ግን ባንኪ ኣዋሽ ዝገበረሎም ሓገዝ ዓብይ ትርጉም ከም ዘለዎን ይዛረቡ ህዝቢ ትግራይ ብኩለ መዳይ ክልክላብ ዘሳቀይሉ ዘለዋን ባንኪ ኣዋሽ ዝገብረ ሓገዝ ታሪኻዊ ስራሕ ዝበሉ ኣብቲ ሓገዝ ተረኺቦም መልእኽቲ ዘሕለፉ ኣቦታት ሃይማኖት ክርስትና በዓላት እንትነኽብር ጾሙ ዝሓድር ወገን ክህሉ ስለ ዘይግባእ ኩለን ባንክታት ኣሰር ዘይሰናይ ተግባር ክስዕባ ምዒዶም ብተመሳሳሊ ኢንተርናሽናል ባንኪ ንህቢ ንዝተጸገሙ 50 ወገናት ንመውዓለ ኣውደ ዓመት ሓገዝ ገይሩ
ኢንተርናሽናል ባንክ ንህቢ ኣብ ዝኸፈ መነባብሮ ዝርከቡ 50 ወገናት ንመውዓሊ ኣውዳመ ዝኸውን ሓገዝ ከም ዝገበሩ ዳይሬክተር ዲስትሪክት መቐለ ኣይተ ተወልደ ገብረ ኸይዳን ገሊጾም ኣብ ከባቢና ዘሎ ብዙሕ ዝተጸገመ ማሕበረሰብ እዩ ዘሎ ንኹሉ ዋላ ክንበጽሕ ተዘይካልና ትበዓል ምሳኻትኩም ክነኽብር ብሩኽ በዓል ክንብል ስለዝደለና ኢና ቀጻሊ ከዓ ሓገዝ ትምሳኹም ሓቢርካ ምብዓል ቀጻሊ እዩ ንስተገበረሎም ሓገዝ ዘመስገኑ ደገፍ ዝተገበረሎም ወገናት ብግዲኦም ካልኦት ትካላት ክስዕቡ እውን ተላብዮም ኣብ ትግራይ ዝተፈጸመ ጆኖሳይድ ስዒቡ ድማ ተገይሩ ዘሎ ዕፅዋን ክልከላን ንጉዱድ ማሕበራዊ ንቁጣውን ጸገማት ተቓሊዕና ንርከብ ዝበሉ እዞም ወገናት መንግስቲ ፌደራል ብቕልጡፍ ኣብ ልዕሊ ህዝቢ ትግራይ ተገይሩ ዘሎ ክልከላ ክልዓል ይግባእ ኢሎም መስፍን ሜታልስ ኤንድ ኢንጂነሪንግ ኣብ ምፍራይ ስራሕቲ ቤዚክ ሜታልስ ጀመሮ ስራሕቲ አጠናኺሩ ይቕጽለሉ ከም ዘሎ ፍሊጦም ዋና መካየዲ ስራሕ ኢንዱስትሪ ቤዚክ ሜታል ኢንጂነር አብራ ኃይሉ ከም ዝበልዎ መስፍን በሐዱሽ አወዳድባን ስትራቴጂን ካብ ዝጣየሽ ንነዘ ኢንዱስትሪ ቤዚክ ሜታል ኣብ ትሕቲኡ 4 ዓበይቲ ፋብሪካታት ብምሕቋፍ ዓበይቲ ስራሕቲ ውግን ከም ዘሎ አረድዮም መስፍን ሓደሽቲ ቴክኖሎጂ ብምትእትታው ሕውየት ኢንዱስትሪ ትግራይ ንምካሃድ ይሰርሐሎ ዝበሉ ኢንጂነር አብራ ኃይሉ ብመጽናዕቲ ዝተደገፈ ዓበይቲ ስራሕቲ ይስርሑ ከም ዘለውን ኣብ ምፍራይ መለዋወጥ ናውትን ኣብ ምቕላጥ ሓፃዊንን ተዛመቲ ስራሕትን ይነጥፍ ከም ዘሎ አረድዮም መስፍን ዘለዎ ክብሪ ብምዕቃብ ኣብ ዕዳጋት ወዳዳሪ ኮይኑ ንምውጻእ ይተግህ ከም ዘለውን ኢንጂነር አብራ ኃይሉ ሓቢሮም ሰራሕተኛ መስፍን ዘለዎ ኩለመዳያዊ ጸገም ብምጽዋር ብብሩህ ራእይ ትካሉ ንምዕባይን ንስውን ምስቲ ትካል ንምልዋጥን ዘበርክቶ ዘሎ ግደዝ ምስገን ከም ዝኾነውን አረድዮም አካየዲ ስራሕ ፋብሪካ መለዋወጢ አካላት ማሽን ኢንጂነር ገብረ ሕይወት ሓጎስ ብግዱ መስፍን ካብ ዝገጠሞ ኩለመዳያዊ ማህሰይትን ምንጋፍ ክብርታቱ ብምዕቃብ ኣብ ሓደሽቲ ምህዞታት ይነጥፍ ከም ዘሎ አረድዮም መስፍን ኣብ ህንጸት ኃይል ሰብ መሰረት ብምግባር ሕዝውን ዝጠልቦም ፍርያታት ንምፍራይ ቆላሕታ ሂቡ ይሰርሕ ከም ዘለውን አረድዮም ተወካሊት መካየዲ ስራሕ ፋብሪካ ሜታል ካስቲንግ ኤንድ ማቴሪያል ትሪትመንት ዝኾነት ኢንጂነር ጸጋ ግደይ ብግደን መስፍን ኣብ ሓደሽቲ ምህዞታት ቆላሕታ ብምግባር ቅድም ክብል ዘፍርዮም ካብ ዝነበሩ ፍርያታት የፍሪ ከም ዘሎን ሓፃዊን ብምምካኽ ዳግም ናብ ረብሓ ክውዕሉ ዘኽእል ቴክኖሎጂ ከም ዝተኣታተወን አረድየን ካብ ዕላው ገጽቲ ትካል ዝተረኸበ ሓበሬታ ከም ዘመላኽተው ኣብ መወዳእታ ኣብ ክፍለ ከተማ ዓይደር ዝርከበ መቕረቢ መሳርሕታትን ዘመናዊ ቴክኖሎጂታትን ሕርሻ ማማይ ግሩፕ ናብ ዓዲ ውሽጢ ብምትእትታው ኩለመዳይ ማሽነሪታት ዘመናዊ ሕርሻን ቴክኖሎጂን ኣብ ምትእትታው ከም ዝርከብ ገሊጾም እቲ ትካል ተመክሮታት ኮርያ ብምትእትታው መሕረሲ መዝርዕን መዕጸድን ማሽነሪታት ንግዚኡ እናተኣታተወ ብዘላቕነት ድማ ኣብ ውሽጢ ዓዲ ንኸምርት ኣብ ምስራሕ ከም ዝርከብን እቲ ዝተጀመረ መስርሕ ቦታ ምስተወደብ ዝለዓለ ደረጃ ስራሕቶም ንምስፋሕ ከም ዝስራሕ ይረጋግጽ ትካል ማማይ ግሩፕ ንልዕሊ 500 ዝኾኑ ወገናት ኣብ ኣጠቓቕማቶም ማሽነሪታት ስልጠና ሂበሎ ከም ጸብጻብ ቢሮ ኢንዱስትሪ زغبركم تملكتنا نعلت سنبت كاتري ساعة 6 فرعان زحرنا زيناتات زوم كساب حزز تغطاتلكم ومن نيرم سلات مكتالكم أمسكينة دقيمان ملات قتلت نت كريستنا انكو عن بعلى حسانا أبصحكم أبصحنا بمبال زيناتاتنا أبصحنا بروح معكم